ሰላም ሰላም ህፃናት ከመይ ቀኒኹም ድሓን ቀኒኹም ኑፋዓት ቅድሚ ሕጂ ዝተምሃርናዮም ኩሎም ክልተ እግሮም ፊደላት ናይ ትግርኛ ኣጽኒዕኩሞም ትኮኑ ተስፋ ይገብር ኣጽኒዕኩሞም ዶ ብራቮታት ናይ ሎማዓንቲ ትምህርትና ከዓኒ ሓደ ካብቶም ክልተ እግሮም ናይ ትግርኛ ፊደላትና ኮይኑ ፊደል እንታይ ይበሃል ክንመሃርና ፊደል አ ዝበሃል ክንመሃርና እሺ ብራቮታት ስለዚ ኣነ ከንብበልኩም እንዴ ንሶም ከ እንታይ ትገብሩ ደድሕረይ ተንብቡ ብራቮታት ስለዚ ፊደል አ ኡ ኢ አ ኤ ኦ ብጣዕሚ ኑፋዓት አ ኡ ኢ አ ኤ ኦ ኑፋዓት ኡ ኢ አ ኤ ኦ ኡራኤል ኡራኤል እንታይ ማለት እዩ ኡራኤል እንታይ ማለት እዩ ዝፈልጦ መን ኣሎ ኡራኤል ዝፈልጦ መን ኣሎ መን ይፈልጦ ጴጥሮስ ብራቮ ቅዱስ ኡራኤል እዚ እንታይ ይበሃል እዚ መልአክ ቅዱስ ኡራኤል ይበሃል ቅዱስ ኡራኤል ኡራኤል ኑፍ ጴጥሮስ ኢ አ ኤ ኦ ኢ ብኢ ዝጅምር ናይዚያ ስም እዚኣ መን ነግረኒ ኣብዚኣ እንታይ ይረኣየኩም ኣሎ ብኢ ዝጅምር መን ክነግረኒ ይኽእል ኣሚ እንታይ ትርኢ ኣለኻ ኣብዚ ጎበዝ ኢድ ከመይ ጌርና ከም ንፅሕፋ ዝነግረኒ መን ኣሎ ኢድ ክፅሕፈለይ ዝኽእል መን ኣሎ መን ይኽእላ ኣሚ ክፅሕፋ ትኽእል ኢድ ከመይ ትፅሓፍ ጎበዝ ኢድ ኢድ ኖፎ ኣብዚ ኸ እንታይ ይረኣየኩም ኣሎ ነዚ ድፈልጦ መን ኣሎ እዚ ሓደ ካብ እንስሳ ዘገዳም ኮይኑ እንታይ ይበሃል ስሙ ስም ናይዚ እንታይ ይበሃል መን ኣሎ ክነግረኒ ዝኽእል ሳምሪ እንታይ ይበሃል እዚ ኦኬ ሶልያና እንታይ ይበሃል ንፍዕቲ እንታይ ይበሃል ዝብኢ እሺ ሳምሪ
زبي كمي غير كهم صحاف تفلتيو كمي غير كهم صحاف تخليو دو اسكريني ز ب اي نفعتي ز ب اي زب اي نوفعت واو ابزي انت ترايكم الله زي انت ترايكم الله ما انا لود نغرني من نغرني ارسيما زي انت تري لخ ابزي ابزي تري لخي كارتا نايمن كارتا زي انا حنت هاجر كارتا حقيدو ኤርትራ ካብዚኣ ንላዕላ ኣይትረአየናና በዛ ቀይሕ ባሕሪ ዝበሃል ኣሎ ቀይሕ ባሕሪ ናይ ኤርትራ ማለት እዩ እዛ ካርታ እዚኣ ግን ናይ ሓንቲ ሃገር ብኢ ትጅምር ስማ ካርታ እያ መን ኣሎ ዝፈልጣ መን ይፈልጣ መን ኣሎ ዝነግረኒ አርሴማ ብራቮ ኢትዮጵያ ከመይ ጌርካ ትጽሓፍ ሄርሜላ ትነግርኒ ከመይ ጌርካ ትጽሓፍ እስከ ንገርኒ ብራቮ ኢትዮጵያ ኢትዮጵያ نفعت بتام نفعت يوኤል ኣብዚ እንታይ ትራየካ ኣላ እዚኣ ትሪኣ ኣለኻ ምሽ እንታይ ትበሃል እዚኣ ስማ ትፈልጣ እንታይ ትበሃል ብኢ ትጅምር ስማ ጎበዝ እንታይ ትበሃል ኢራብ መን ኣሎ ዝፅሕፈለይ መን ኣሎ ክፅሕፋ ዝኽእል ሲዱ ኦኬ ሲዱ ከመይ ጌርካ ትፅሓፍ ንገርኒ ትኽእልያ ኸምሽ ነፈቲ ብራቮ ኢራብ ሲያኻኒ ኢራብ ትበሃል ስማ እንስሳ ዘገዳም እያ ማለት እዩ ንፉዓት ክትነፍዑ ብጣዕሚ ንፉዓት ኦ ዋው ኣብዚ እንታይ ትሪኡ ኣለኹም ኣብዚ እንታይ ይረኣየኩም ኣሎ ዮሐንስ ኣብዚ እንታይ ይረኣየካ ኣሎ እንታይ ትገብር ኣላ እዛ ሰበይቲ እንታይ ትገብር ኣላ ትሽትት ኖፍ ብምንታይ ዝሽተት ብምንታይ ትሽትት እና ብምንታይ ኢና ንሽትት ኣፍንጫ ብኣ ትጅምር እዚኣ እንታይ ትረኣየና ኣላ ኣፍንጫ ከመይ ጌርና ንፅሕፋ ከመይ ትፅሓፍ ሳምሪ ከመይ ጌርካ ትፅሓፍ ብራቮ ኣፍንጫ ንፍዕቲ ሳምሪ ኣፍንጫ ንምንታይ ትጠቕመና ንመሸተቲ ኣፍንጫ ንመሸተቲ ትጠቕመና ሓቂ ዶ ንፉዓት እሺ ኣብዛ ስእሊ እዚኣ እንታይ ይረኣየኩም ኣሎ እንታይ ትሪኡ ኣለኹም መን ኣሎ ዝነግረኒ ሶሊ እንታይ ትሪኢ ኣለኺ ኣፍ ንፍዕቲ ኣፍ ከመይ ጌርካ ትፅሓፍ ኣፍ ከመይ ጌርና ንፅሕፋ ዩኤል ብራቮ ኣፍ ንምንታይ ይጠቕመና መብልዒ ንፉዓት ህፃናት ንፉዓት ንምንታይ ይጠቕመና ኣፍ መብልዒ እሺ ኣብዚኣ ኸ እንታይ ትረኣየኩም ኣላ እዛ ስእሊ ትሪእዋ ኣለኹምሽ እንታይ ትበሃል መን ኣሎ ስማ ትነግረኒ ኣሚ እንታይ ትበሃል እዚኣ
أرانشي جوبز أرانشي كم يقرنا نصحفه من الله إذ نقراني من ينقراني يوحنس كتصحفها تقول إيش هرايريني كم يتصحف رانشي رانشي أرانشي نوفو جوني نوفو إزي أخن تايت بحال سم نايزي أمانو لود فلتا نايزي أسم منا لود فلتا مانك نقراني خل بيتروس تايت بحال ديا بآ زي جمر سما بمتاي جمر بآ من نقراني أنجوا نوفو بيتروس أنجوا كم يتصحف كم يقرنا نصحف أنجوا سيدو برافو أنجوا وا أنجوا بتعم نفعات واو أبز خنتاي رأيكم الله أبز سلين تاي ترو لهم حدا إنسان نرلنا حكيدو سمنا إذا إنسان زي منا لود نقراني مانك نقراني خل سامري تاي بحال أنبسا بآ يجمر سمون تاي بحال أنبسا نفاتي كما يقول كتصحف أنبسا أنبسا نوفعات كنت نوفعو أو إيش هتصانات ذكرتها زيادة ترايكم الله مش ترايكم الله زي أبي هاجرة ذكرتها نايمن هاجرة تتبهل ويكاسما زفلتا منالو من نقراني بإيه تجمر سما أبي دوننا هاجرنا أبي كابي متينا نوف بيتروس إيرترا هم يتصحف كوبز أمي را إيرترا ناتنا هاجر تاي تبهل إيرترا تبهل نوفات أو إيش هتصانات أبز تاي رأيكم الله أبز تاي رأيكم الله أبز سلزيان تاي رأيكم الله من نقراني سوليانا نفأتي تاي رأيك له إذني كم يقرنا نصحفها اجري كم يقرنا نصحفها إيش صابري نقرني برافو إذني إذني نفاتي إذن نمتاي طغمنا إذن لكم دحكي أوه نمتاي طغمنا مسمعي إذني نمتاي طغمنا نمسمعي نفات እንስሳ ዘቤትን እንስሳ ዘገዳምን ዝበሃሉ እንስሳታት ኣለውና ሓቂዶ ነውፋዓት ስለዚ እንስሳ ከመይ ትጽሓፍ እንስሳ ከምዛ ትጽሓፍ እዚኣ ሓንቲ እንስሳ ዘገዳም ኮይና እንታይ ትበሃል ኣድጊ በረኻ ዜብራ ኣድጊ በረኻ ትበሃል እንስሳ እንዲ ሓቂዶ እንስሳ ዘገዳም ኢልና ንጽዋዓ ነውፋዓት ኣብዚ ኸ እንታይ ይረአየኩም ኣሎ ኣብ ስእሊ እዚ እንታይ ይረአየኩም ኣሎ أنا لد نقراني تايب بهالزي تايلان تسوى بإز جمر نوفو بيتروس إمبا كوبس كم يقرنا نصحفه
م با امبا امبا إذا أنت تبال امبا أب عدنا ودما أب هجرنا إذا أمبا زيا سما أنت تبال امبا متأرا امبا متأرا تبال نفعات أبزيا أنت ترو لهم أبزيا تيرأيكم الله مساج أبزيا تقبر الله حكيرو إذا أنت تبال بتجمر تنا نسوا اجري اجري نفعت سولنا اجري اجري نفعت او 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 اوي إذا انت لنا نسوا بعدنا انت يبهل سو دا قرب عبي قرب كمزي استقرص عند حرصن انت يبهل اوم اوم كما يقرنا نصفو كما يقرنا نصفا اوم كما يقرنا نصفا مانا له زريني سيدو ايشي برافو او ن او ن اوم اوكي إذا كنت لنا نصو تايب هالزي سمنا زي تايب هال نمتاي تقمنا زي نمحسب هداون تحكيرو مسمو منا لز نقراني جوني تايب هال كوبز اومو او مو او مو بتعم نفعات እሺ ህፃናት ሕጂኻ ከምቲ ኩሉ ግዜ ንገብሮ ኣነ በብሓደ ከምብበልኩም ደ ንሶም ከዓ ደድሕረይ ተዳምፁ እሺ ንፉዓት ኡ ኢ ኣ ኤ ኦ እ ኡ ኢ ኣ ኤ ኦ ኡ ኢ ኣ ኤ ኦ ኡ ኢ ኣ ኤ ኦ ብራቮታት ንፉዓት ስለዚ ናይ ሎም ዓንቲ ትምህርትና ብዛዕባ ሓደ ካብቶም ክልተ እግሮም ፊደላት ናይ ትግርኛ ኮይኑ እንታይ ይበሃል ፊደል አ ይበሃል ስለዚ ኣብ ዝቕፅል ብኻልእ ዓይነት ትምህርቲ ወይ ድማ ካልእ ዓይነት ፊደል ናይ ትግርኛ ስጋብ ንረኽብ ስጋብ ሽዑ ኣብ ዘለኹሞ ሰሰናዩ ጠጥዑሙ ንዓኹም ቻው